በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላኽ ይብዝሓልኩም ስድራ እግዚአብሔር አምላኽ ከመይ ኣለኹም? እንዳሕና እግዚአብሔር አምላኽ ይመስገን። እሽን ባርከስ ሎማዓንቲ ስለ ናይ ኒቆዲሞስ ሻውዓይ ሰሙን ቁሩብ ፅሑፍ ሒዘልኩም መፅእ ኣለኹ። ሓቢርና ንከታተል ንኡ ከብለኩም እየ። ኒቆዲሞስ ሻውዓይ ሰሙን ዓብይ ጾም ናይ ዓብይ ጾም ሻውዓይ ሰሙን ኒቆዲሞስ እናተባህለ ይፅዋዕ። ኒቆዲሞስ ካብ ፈሪሳዊ ወገን ዝነበረ ኮይኑ ናይ ኣይሁድ ሓለቓ መምህር እዩ። ክርስቶስ ኣብ ዘምህረሉ ሰዓት ብዙሓት ካብ ኣይሁድ ወገን ዝኾኑ ግን ድማ ዝተፈላለዩ ኣካላት ወይ ጉጅለታት ነይርዎም እዩ። ንኣብነት እቲ ሓደ ፈሪሳውያን ናይ ስማቶም ትርጉም ዝተፈለዩ ዝተቐደሱ ማለት እዩ። ንባሕላቶም ዝተፈለዩ ቅዱሳን ገይሮም ዝሓስቡ እዮም ነይሮም። ካብ ኣይሁድ ናይ ሃይማኖት ወገን ሓደ ክፋል እዮም። ሰባት ነቲ ሕጊ ከየፍርሱ ብዙሓት ትእዛዛትን ስርዓትን ወሲኾምሉ። እዚ ድማ ነቲ ተራ ህዝቢ ከቢድ ሸኽሚ ኮይኑ ማቴዎስ 15 ካብ 1 እስካብ 4 ማቴዎስ 23 ካብ 1 እስካብ 4 እቲ ቀንዲ ሓሳባቶም ኣብ ሰብ ዝጸድቕ ብግሊ ህይወቱ ሕጊ ብምፍጻም እዩ ዝብል ነይሩ። ሐዋርያት 15:5 ኣብ ማእከሎም ከም ኒቆዲሞስን ጳውሎስን ዝበሉ ቁኑዓት ሰባት ነይሮም። እቶም ኣብዝሓ ኣብቲ ሕጊ ዝተወሰኹ ናይ ኣቦታት ስርዓት እናረኣዩ እቲ ቀንዲ ናይቲ ሕጊ መንፈስ ፍርዲ፣ ምሕረት፣ ተኣማንነት ነሲዖም። እቶም ካልኣይ ሰዲቃውያን ካብ ኣይሁድ ወገን ሓደ ክፋል እዮም። እቶም ኣብዝሓ ካህናት እዮም ነይሮም። ብዙሕ ግዜ ሊቀ ካህናት ካብኣቶም ይምረፅ ነይሩ። ናይ ሙሴ ሕጊ ጥራሕ እምበር እቲ ካልእ ዝተወሰኸ ስርዓት ኣይቕበሉን። ብትንሳኤ፣ ብመናፍስቲ፣ ብዝመፅእ ዓለም ወዘተ ኣይቕበሉን፣ ኣይኣምኑን። ማቴዎስ 22 ፍቕዲ 33 ሐዋርያት 23 ግብረ ሐዋርያት 23 ፍቕዲ 8 ሳልሰይቲ ጸሓፍቲ ናይ ሕጊ መምህራን እዮም። ናይ ሕጊ ነቢያትን መጽሓፍቲ ብትኽክል ናይ ምግልባጥን መጽሓፍ ሞያ ዘለዎም እዮም። ማቴዎስ ምዕራፍ 2 ፍቕዲ 4 ማቴዎስ 23 ፍቕዲ 2 ማርቆስ 2 ፍቕዲ 6 ነቕሬታ ናይ ኒቆዲሞስ ታሪክ ኣብ ዮሃንስ ወንጌል ምዕራፍ 3 ተጻሒፉ ይርከብ። ካብ ወገን ፈሪሳውያን ሓለቓ ኣይሁድ ዝኾነ ኒቆዲሞስ ዝበሃል ሰብ ነበረ። ንሱ ብለይቲ ናብ ኢየሱስ መጺኡ መምህር ብዘይቲ እግዚአብሔር ሙሉእ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምራት ክገብሮ ዝኽእል ሓደ እኳ የለን እሞ ንስኻ ካብ እግዚአብሔር ዝመጻእኻ መምህር ምዃንካ ንፈልጥ ኢና በሎ። ኢየሱስ ድማ ብሓቂ ብለካ ኣለኹ ሰብ ካብ ማይን ካብ መንፈስ ቅዱስን እንተዘይተወሊዱ ናብ መንግስቲ እግዚአብሔር ክኣቱ ዝኽእል ከቶ የለን። እቲ ካብ ስጋ ዝተወለደ ስጋ እዩ፣ እቲ ካብ መንፈስ ዝተወለደ ከዓ መንፈስ እዩ። ካልኣይ ክትውለዱ ኣለኩም ስለ ዝበልኹኻ ኣይትገረም። ንፋስ ናብ ዝደለዮ ይነፍስ፣ ድምፁ ከዓ ትሰምዑ፣ ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ። ኩሉ እቲ ካብ መንፈስ ቅዱስ ዝኾነ ካብ መንፈስ ቅዱስ ዝውለድ ድማ ከምኡ እዩ ኢሉ መለሰሉ። ኒቆዲሞስ ከዓ እዚ ደኣ ከመይ ኢሉ ክኸውን ይኽእል በሎ። ኢየሱስ ድማ መሊሱ ከምዚ በሎ፣ ብሓቂ ብለካ ኣለኹ እንፈልጦ ንዛረብ ዝረኣናዮ እውን ንምስክር፣ ንምስክርነትና ግና ኣይተቐበልዎን ኢኹም። ናይ ምድር ነገር ነጊረኩም ዘይኣመንኩምሲ ናይ ሰማይ ነገር እንተነጊረኩም ዳግዳ ከመይ ጌርኩም ክትኣምኑ? ዋና መልእኽቲ ትምህርቲ ኒቆዲሞስ ናይ ኣይሁድ ዓብይ መምህር ዋላ እንተኾነ ግን ድማ ናይ ክርስቶስ መምህርነት ካብኡ ከም ዝበለፀ ተረዲኡ በትሕትና ክምሃር መፀ። ስለዚ ትሕትና ክትፈልጥ ምድላይ ንምሃር ኒቆዲሞስ ብጣዕሚ መስተውዓሊ እዩ። ካብ ፈሪሳውያን ብዝሓሸ ክርስቶስ ዝገብሮ ነገራት ተረዲኡ ክርስቶስ ብትኽክል ካበይ ከም ዝመፀ ንምርዳእ ሞኪሩ እዩ። ስለዚ ምስትውዓል ነገራት ብወነ ምምርማር ንምሃር። ሰብ ዳግም ካብ ማይን መንፈስ ቅዱስን እንድሕር ዘይተወሊዱ ናብ መንግስቲ እግዚአብሔር ኮቶ ከም ዘይኣቱ ንርዳእ። ዳግም ውልደት ከመይ ይርከብ? ካብ ማይን ካብ መንፈስ ቅዱስን ብምውላድ። ካብ ማይ ምውላድ ከመይ እዩ? ካብ ማይ ምውላድ ማለት ብማይ መጠማቕ ማለት እዩ። ብማይ ክንጥማቕ ከለና ካብ መንፈስ ቅዱስ ተወሊድና ናይ መንፈስ ቅዱስ ውሉድ ንኾን። ጥምቀት ብማይ ዝኾነሉ ምክንያት ብዓይንና ንሪኦ ማይ ኣብ ኣካላትና ክፈስ ከሎ ብዓይኒ ዘይርአይ መንፈስ ከም ዝሓደረና ንምርዳእ እዩ። ማይ ዝተደለየሉ ምክንያት ናይ መንፈስ ቅዱስ ጸጋ ምፍሳስ ብማይ ምፍሳስ ክንርድኦ ምእንታን እዩ። ብተወሳኺ ናይ ሞትን ትንሳኤን ምስጢር ንምግላጽ እዩ። ሮሜ 6 ፍቕዲ 4 እስካብ 5 ማይ ካብ መንፈስ ቅዱስ ከም ዝተወለድና ማይ ካብ መንፈስ ቅዱስ ከም ዝተወለድና ከምኡ እውን ዝተወለድናሉ መዓልቲ ዘረድእ እዩ። ካብ መንፈስ ቅዱስ ምውላድ ከመይ እዩ? ካብ መንፈስ ቅዱስ ምውላድ ማለት ውሉድ መንፈስ ቅዱስ ምዃን ማለት እዩ። ካብ መንፈስ ቅዱስ ክንውለድ ከለና ናይ ልደትና ገጽታ ኣይርአይን፣ ረቂቕ እዩ። ንውለደሉ መንፈስ ብስጋዊ ዓይኒ ዘይርአይ ረቂቕ ስለ ዝኾነ ክንውለድ ከለና እውን ኣይርአይን። ካብ ማይን መንፈስ ቅዱስን እንተተወሊድና ንሕና ውሉድ መንፈስ ቅዱስ ንበሃል። ጥምቀት ካብ መንፈስ ቅዱስ ምውላድ
ንሓደ ሰብ ክድሕን ግድን ካብ ዝተደልዩ ነገራት እቲ ሓደ ምዃኑ ንርዳእ። ብዘይ ጥምቀት ሰብ ክድሕን ኣይኽእልን። ማቴዎስ ምዕራፍ 28 ካብ 19 እስካብ 20 እምበኣር ኪዱ እሞ ንኹሎም ኣሕዛብ ብስም ኣብን ወልድን መንፈስ ቅዱስን እናጠመቕኩም ነቲ ኩሉ ዝኣዘዝኹኩም ምእንቲ ክሕልዎም እናምሃርኩምዎን ደቀ መዛሙርቲ ገበርዎም። ማርቆስ 16:16 ከዓ እቲ ዝኣመነ ዝተጠመቐን ክድሕን እዩ፣ እቲ ዘይኣመነ ግና ክኹነን እዩ ይብለና እቲ ቅዱስ ዝኾነ ህያው ቃሉ። ሽምባርከስ ሎማዓንቲ ካብ ናይ ኒቆዲሞስ እንታይ ተማሂርና ንኸውን ተስፋ ይገብር። ሓደ ግዜ ወላ እኳ ንሕና ፈላጣት መስና ተትረድአና ግን ካባሕና ላዕሊ ፈላጥ ክንረክብ ከለና ከዓ ኣነ ፈላጥ ኢኻ ትዕቢት ክሕዝ ከይትኾነሲ ትሕቲውካ ካብ ልዕሊ ካብኣኻ ላዕሊ ፈልጥ ሰብ ክትምሃር ከም ዝግበአካ እዩ ለረደአካ ኒቆዲሞስ። ካብ ኒቆዲሞስ ትሕትና ክንምሃር ንኽእል ኢና ማለት ኩራት ሓቲና ኣሕዋተይ። ናይ ሎማዓንቲ ቪድዮ እዚኣ ትመስል ነይራ። ንቐፃለ ቪድዮ ድማ ካልእ ሕዘዝ ከዓ ልመፅእ። እግዚኣብሔር ኣምላኽ ምስ ኩላትና ይኹን። ክቡራት ስድራ እግዚኣብሔር ንብርሃን ትንሳኤ ከዓ ብሰላም የብፅሐና። በቢ ዘለናዮ ሰላም እግዚኣብሔር ይብዝሐልና። ባይ ባይ